ኤርትራ ሰላምን ጸጥታን አፍሪቃ በሐፈሻ ዞባቀርና አፍሪቃ ድማ ብፍላይ ንመውሓስ ምዝተፈላለየ ሃገራት ዲፕሎማሲያዊ ዝምድናታት ብምሕያል ቀጻሊ ጻዕርታት ኣብ ምክያድ ትርከብ። ሚኒስተር ጉዳያት ወጻኢ አቶ ዑስማን ሳልሕ ኣብ ሩስያ ከካይዶ ዝቕነየ ወግዓዊ ምብጻሕ ድማ ኣካል ናይዚ ንጡፍ ዲፕሎማሲ እዩ። ነዚ ዑደት እዚ ብዝምልከት ዝተዳለወ ጸብጻብ ኣሎ ገብረ መስቀል ገብረ እግዚአብሔር ከቕርቦ እዩ። ሚኒስተር ጉዳያት ወጻኢ ፌደሬሽን ሩስያ ሰርጌይ ላቭሮቭ ዝገበረሉ ወግዓዊ ዕድመ ብ16 ለካቲት ሞስኮ ዝኣተወ ሚኒስተር ዑስማን ሳልሕ ዝመርሖ ላዕለዋይ ልኡኽ መንግስቲ ኤርትራ ኣብቲ ሃገር ኣብ ዝጸንሓለን 4 መዓልታት ምስ ዝተፈላለዩ ሰበስልጣን መንግስቲ ብምርኻብ ኣብ ምድንፋዕ ክልተኣዊ ዝምድናን ንኽልቲአን ሃገራት ኣብ ዘገድሱ ዞባውን ኣህጉራውን ጉዳያት ዘትዩ ላዕለዋይ ልኡኽ ኤርትራ ብ18 ለካቲት ምስ ምኽትል ኣቦ ወንበር ኮሚቴ ኣህጉራዊ ጉዳያት ኣብ ፌደራላዊ ባይቶ ሚስተር ኣሌክሳንደር ሮማኖቪች ኣብ ዘካየዶ ርክብ ዝምድና ኤርትራን ሩስያን ኣብ ኩሉ መዳያት ብዛዕባ ዝብርኸሉ ኩነታት ብሰፊሑ ድሕሪ ምዝታይ ነዚ ኣብ ዘደንፍዕ ነጥብታት ተሰማሚዖም ኣብቲ ርክብ ሚስተር ሮማኖቪች ሽርክነታዊ ምትሕጋዝ ሩስያ ኣብ ወፍርን ንግድን ከምኡውን ካልኦት ጽላታት ክብ ንምባል ዘድሊ ምትሕባር ክግበር ምዃኑ ኣረጋጊጹ ብ19 ለካቲት ምስ ምኽትል ሚኒስተር ባህርያዊ ጸገታትን ኣከባብን ሓላፊ ፌደራላዊ ትካል ትሕተ ባይታ ወሃብትን ሚስተር ቫለሪ ፓጎ ኣብ ዝተኻየደን ወከልቲ ሚኒስትሪ ቁጠባዊ ዕብየትን ዝተረኽብሉ ርክብ ድማ ሚኒስተር ዑስማን ብዛዕባ ትሕዝቶ ባህርያዊ ጸገታት ኤርትራ ብሓፈሻ ማዕድናዊ ሃብቲ ድማ ብፍላይ ከምኡውን ብዛዕባ ዘሎ ዕድላት ወፍርን ምቹእ ሃዋሁን ኣተባባዕ ሕጊ ወፍርን ብሰፊሑ መብርህ ከም ዝሃበ ካብ ሞስኮ ዝብፅሐን ሓበሬታ ኣመልኪቱ ትማሊ 20 ለካቲት ድማ ላዕለዋይ ልኡኽ ኤርትራ ምስ ምኽትል ሚኒስተር ትምህርትን ፍልጠትን ፌደሬሽን ሩስያ ሚስተር ቤንጃሚን ካጋኖቭ ኣብ ዝተረኽበሉ ኣብ ጽላት ትምህርቲ ስነ ፍልጠትን ባህልን ብዛዕባ ክህሉ ዝኽእል ምትሕጋዝ ብሰፊሑ ተማይጡ ኣብቲ ርክብ ሚኒስትሪ ትምህርትን ስነ ፍልጠትን ሩስያ ምስ ሚኒስትሪ ትምህርቲ ኤርትራ ንምትሕጋዝ ዘለዎ ቅርብነት ኣረጋጊጹ ብሚኒስተር ጉዳያት ወጻኢ አቶ ዑስማን ሳልሕ ዝምራሕ ልኡኽ ኤርትራ ኣቐዲሙ ብ17 ለካቲት ምስ ሚኒስተር ጉዳያት ወጻኢ ሩስያ ሰርጌይ ላቭሮቭ ኣብ ዘካየዶ ርክብ ኤርትራን ሩስያን ኣብ ኣገደስቲ ዞባውን ኣህጉራውን ጉዳያት ተመሳሳሊ ርእቶን መርገፅን ከም ዘለዎን ብምርጋጽ ኣብ ዞባ ቀርኒ ኣፍሪቃ ሰላምን ምርግጋእን ንምስፋንን ግብረ ሽበራን ጥሩፍነትን ንምቅላስን ተዋሂደን ክሰርሓ ከም ዝተረዳድኡ ምስ ፍሉይ ልኡኽ ፕረዚደንት ቭላድሚር ፑቲን ኣብ ጉዳያት ኣፍሪቃ ከምኡውን ምስ ወከልቲ ኩባንያታት ሩስያ ብምርኻብ ድማ ኣብ ንግድን ወፍርን ዘተኮረ ዘተ ከም ዘካየደ ዝፍለጥ እዩ ጸገም ዝተማይ ዜጋታት ንምእላይ ኣብ ዝተፈላለየ ከባቢታት ፕሮጀክታት ክዋደዱ ምጽናሖም ዝፍለጥ እዩ ከም መቐጸልታ ናይዚ ኣብ ጣዕረሺ ንዞባ ሰረጀቓ ዝተዋደደ ፕሮጀክት ማይ ትማሊ ተመሪቑ ኣሎ ነቲ ናይ ምምራቕ ስነ ስርዓት ዝተኸታተለት ናጽነት ሃብቶም ዘዳለወቶ ጸብጻብ ኣሎ ኤልሳ ተስፋ ማርያም ከተቕርቦ እያ ኣብ ጣዕረሺ ንዞባ ሰረጀቓ ብልዕሊ 2 ሚልዮን ናቕፋስ ዝተዋደደ ብ3 መዕደል ነቑጣታት ፕሮጀክት ማይ ብ20 ለካቲት ተመሪቑ ኣብ ማሕዳሪ ጣዕረሺ ኣቶ ሙሴ እዮብ ኣብ ዘስምዖ ቃል ኣብ ዓዶም ምንጭ ጽሩይ ዝስተ ማይ ብዘይምንባሩ ከቢድ ጸገም ከም ዝነበሮም ብምዝካር ምምሕዳር ዞባ ማእከል ምስ መሻርክቱ ብምትሕባር ንምፍትሑ ንዝወሰዶ ተበግሶ ብምምስጋን ቀጻልነቱ ምእንቲ ክውሓት ህዝቢ ብጥንቃቐ ክግልገለሉን ክከናኸኖን ተላብዩ ማይ ህይወት እዩ ጥንቁቅ ኣጠቃቅማን ተሲኢኑ ግና ሓደጋ የስዕብ ዝበላ ማሕዳርን ዞባ ሰረጀቓ ኣቶ ተስፋ ፍስሓጽን እቲ ፕሮጀክት ከምቲ ንምውዳዱ ዝሓተቶ ከቢድ ጻዕሪ ኣብ እተሓሓዙ እውን ውሕሉል ምሕደራ ከም ዘድልዮ ብምሕባር ነበርቲ ነዚ ተረዲኦም ብሓላፍነት ክግልገሉሉ ተማሕጺኖም ኣብ ምውዳድ እቲ ፕሮጀክት ኣበርክቶ ንዝገበረ ጣላዊ ማሕበር ባሹ ሚስተር ፓውሎ ፋራን ብግዲኡ ማሕበሮም ኣብ ዞባ ማእከል ካብ 2007 ጀሚሩ ክነጥፍ ከም ዝጀመረ ቀንዲ ዕላምኡ ድማ ብጸሓይ ውጽዓት ዝሰርሕ ፕሮጀክት ማይ ናብ ዓድታት ንምትእስሳብ ምዃኑ ብምልካት ድሮ 6 ዓድታት ተጠቀምቲ ኮይነን ከም ዘለዋ ኣብርሂዩ ዋና ዳይሬክተር ክፍሊ ሕርሻን መሬትን ዞባ ማእከል ኣቶ የማነ ኣባይ ብወገኑ ህዝቢ ጣዕረሺ ረኺቦም ዘለዉ ዕድል ማጸልታ ናይቲ መንግስቲ ምዕሩይ ዝርግሐ ማሕበራዊ ኣገልግሎታት ንምርጋጽ ዘካይዶ ዘሎ ጻዕሪ ምዃኑ ብምሕባር ነበርቲ ብውሕሉል ምሕደራ ቀጻልነቱ ከረጋግጹ ተላብዩ ካብ ነበርቲ ጣዕረሺ ኣቶ ያሬድ ዘርአጋብርን ወይዘሮ ግደይ መሐመድን በቲ ዝተዋለደ ፕሮጀክት ጸገሞም ከም እተፈትሐ ብምጥቃስ ብልዑል ክንክን ቀረብ ማዮም ከውሕሱ ምዃኖም ቃልኣትዮም ነበርቲ ንዞባ እምና ሓይሊ 2 ሚልዮንን 300 ሺሕ ናቕፋን ብምውፃእን ጉልበቶም ብምውሃድን ንቤት ትምህርቲ ካልኣይ ደረጃ ክደብዕር ቀጽሪ ሰሪሖም
ب18 لكاتيت ኣብ ዝተኻየደ ሚኒስተር ትምህርቲ ኣቶ ሰመረ ርእስቶም ዝተረኽቦ ናይ ምምራቕ ስነ ስርዓት ርእሰ መምህር ናይታ ቤት ትምህርቲ መምህር ሰሎሞን ግርማይ ኣብ ዘስምዖ ቃል እታ ቤት ትምህርቲ ንነዊሕ ዓመታት ቀፅሪ ስለ ዘይነበራ መስርሕ ምምሃርን ምስትምሃርን ብኣሉታ ክጽሎም ጽንሑ ብምጥቃስ ህዝቢ ንዝወሰዶ ሰናይ ተበግሶ ኣመስጊኑ ኣብ ማሕደር ንዞባ ሓይሊ ኣቶ ብርሃነ መንገሻ ብወገኑ ህዝቢ ንዞባ ከምዚ ዓይነት ተበግሶ ክወስድ ናይ መጀመሪኡ ከም ዘይኮነ ብምሕባር በብ ምምሕዳር ከባቢ ተወዲቡ ተወሳኺ ክፍልታትን ቀፅርን ብምህናፅን ንመምህራን ብምትባዕን ዝናኣዳ በርክቶ ክገብር ምጽንሑ ኣረዲኡ ከምቲ ኣብ ምህናፅ ናይቲ ቀፅሪ ዝተረኣየ ሓያል ውዳበን ተወፋይነትን ነበርቲ ንተምሃሮ ደቆም ናብ ትምህርቲ ኣብ ምልኣኽን ምክትታልን ብዕቱብነት ክነጥፉን ብዲስፕሊን ክኹስኩሱን ዘዘኻኸረ ዋና ዳይሬክተር ክፍሊ ማሕበራዊ ኣገልግሎት ዞባ ደቡብ ኣቶ ፍራንኮ ኩባባ ካልኦት ዓድታት እውን ነዚ ኣብነታዊ ተበግሶ ክስዕባ ተላቢዩ ካብ ነበርቲ ሼክ ሳልሕ ኣማንን ወይዘሮ ሙሉዕ ቅባስላሴን ኣብ ዝሃብዎ ርእቶ ቤት ትምህርቲ ክደብዑር ነዊሕ ዕድመ ዘለዋን ሓያሎ ዜጋታት ዘፍረየትን ምዃና ብምሕባር ምስራሕ ናይቲ ቀፅሪ ደቆም ሙሉእ ኣቓልቦም ንኽምሃሩ ከም ዝሕግዝ ሓቢሮም ኣብ መወዳእታ ሚኒስተር ትምህርቲ ኣቶ ሰመረ ርእሶም መንግስቲ ኣብ ርሑቕ ገጠራት ከይተረፈ ዝርግሕ ኣብያተ ትምህርቲ ብምስፋሕ ዝበዝሑ ዜጋታት ዕድል ትምህርቲ ክረኽቡ ሓያል ጻዕሪ ክገብር ከም ዘሎ ብምብራህ ጎኒ ጎኒ ናይዚ ህዝቢ ምስ ምምሕዳራት ተዋሂዱ መስርሕ ምምሃርን ምስትምሃርን ንምዕዋት ንዘካይዶ ዘሎ ጻዕሪ ሞጊሱ መደብ ውህለላን ንኡስ ልቓሕን ዞባ ማእከል ቁፅሪ ዓማዊልን ዝርግሐ ልቓሕን ክብምባል ኣብ ትሕቲ መነባብሮ ዝርከቡ ዜጋታት ተጠቀምቲ ናይ ትዕድል ብምግባር ቁጠባዊ ክነታቶም ንምምሕያሽ ሓያል ጻዕሪ ይገብር ከም ዘሎ ብ20 ለካቲት ኣብ ዘቃንዑ ኣኼባ ገሊፆም ሓላፊ መውል ዞባ ማእከል ኣቶ ሃይለ ኪዳነ ኣብ ዘቕርቦ ጸብጻብ ኣብቲ ዞባ ኣብ 16 ንኡሳን ዞባታት 71 ዓዳዊ ባንክታት ከም ዘለዋ ብመንገዲ ዘን ዓዳዊ ባንክታት ድማ ኣብ ዝሓለፈ ዓመት ልዕሊ 42 ሚልዮን ናቕፋ ን821 ዓማዊል በብደረጁ ልቓሕ ከም እትወሃበ ብምምልካት ሕብረተሰብ ኣብ ምምላስ ልቓሕ ብዘጥረዮ ንቕሓት እቲ ገንዘብ ከም እተመልሰ ሓቢሮም ቁጥር ተለቃሕትን ዝርግሐ ልቓሕን በብዓመቱ እናዛየደ ይመጽእ ምህላው ዝገለጸ ኣቶ ሃይለ ኣብ ዝሓለፈ ዓመት ብ26 ሚእታዊት ዕብየት ከም ዘርኣየ ጠቒሱ እቲ ቀንዲ ዘተኩረሉ ድማ ንጥፈታት መስናዊ ሕርሻ ንኡስ ዋኒን ልቓሕ ንመግዝእ ብዕራይ ከምኡውን ንሰራሕተኛታት ምልቃሕ ከም ዝኾነ ኣብርዮም ኣቶ ሃይለ ኣብ መወዳእታ ምንጽፋፍ ወንዙፍ ልቓሕን ውህለላን ብኣድማዕነት ከም ዝሰርሕሉ ብምምልካት ናይ ጉጅለ ተለቃሕቲ ዝወስድዎ መጠን ገንዘብ ውሕድ ብምዃኑ ዳግማይ ክኽለስ ምዃኑ ብምሕባር ኣብ 2014 ቁፅሪ ዓማዊል ንምዕባይን መጠን ምምላስ ልቓሕ ንምብራኽን ብዕቱብ ከም ዝስራሕ ኣነጺሮም ቀንዲ ዕላማ መውል ኣብ ትሕቲ መነባብሮ ዝርከቡ ዜጋታት ብፍላይ ድማ ኣብ ርሑቕ ገጠራት ንዝነብሩ ናይ ልቓሕ ዕድላት ብምፍጣር መነባብሮኦም ንኸመሓይሹ ምሕጋዝ ምዃኑ ዝሓበረ ግዝያዊ ኣካይዲ ስራሕ መውል ኣቶ ጎይቶኦም ሃብተፅየን እቲ ትካል ኣብ መላእ ሃገር ልዕሊ 55 ዓማዊል ከም ዘለውዎን ልዕሊ 370 ሚልዮን ናቕፋ ከም ዘመሓድርን ብምግላጽ ተለቃሕቲ ኣብ 40 ንጥፈት ንኽዋስኡ ምምሕዳራት ምትሕባሮም ከዛይዱ ተማሕጺኖም ሓላፊ ምክትታል ንኡሳን ዞባታት ዞባ ማእከል ኣቶ ሰሎሞን መብራህቱ ድማ መውል ሓደ ካብቶም ኣብ ምምሕያሽ መነባብሮ ህዝቢ ዕዙዝ ኣገዳስነት ዘለዎም ገንዘባዊ ትካል ምዃኑ ብምሕባር ምምሕዳር ኣብ ኩሉ ዘካይዶ ንጥፈታት ኣብ ጎኑ ከም ዘሎ ኣረጋጊጾም መደብ ውህለላን ንኡስ ልቓሕን ኣብ 1996 ዝተመስረተ መነባብሮ ዜጋታት ምምሕያሽ ዝነጥፍ ሃገራዊ ገንዘባዊ ትካል እዩ ጎዳእቲ ልምድታት ብሓፈሻ ምኽንሻብ ደቂ ኣንስትዮ ድማ ብፍላይ ንምውጋድ ተራና በርክቶን ሕብረተሰብ ክዓዘዝ ከም ዝግባእ ሓላፊ ምምሕዳርን ፋይናንስን ዞባዊ መወከሲ ሆስፒታል ጊንዳ ኣቶ ከሰተ ካሕሳይ ምስ ኣመሓደርቲ ከባቢ ሓለፍቲ ጨናፍርን ሰብ ሞያ ጥዕናን ኣብ ዝገበሮ ርክብ ኣዘኻኺሩ ኣቶ ከሰተ ምኽንሻብ ደቂ ኣንስትዮ ክሳብ እሞት ዘብፅሕ ሳዕቤን ዘለዎ ምዃኑ ጠቒሱ ክሳብ ሕጂ ዝተኻየደ ጎስጓሳት ዘተባብዕ ውፅኢት ከም እተረኽቦ ብምምልካት ሕብረተሰብ ብሓፈሻ ዓበይቲ ዓዲ መራሕቲ ሃይማኖትን ሰብ ሞያ ጥዕናን ድማ ብፍላይ ንሓደገኛ ሳዕቤናቱ ተገንዚቦም ኣብ ምውጋድ ኣበርክቶኦም ክዕዝዙ ተላብዩ ኣብ ዞባዊ መወከሲ ሆስፒታል ጊንዳ ዓባል ጎስጓስን ሓበሬታን ወይዘሮ ጅምዓ ኣደም ብወገና ነቲ ኣሰቃቕን ዘይሕጋውን ጎዳእቲ ልምድታት ንምግታእ በብግዚኡ ዝውሃባ ኣስተምህሮታትን ጎስጓሳትን ንቕሓት ህዝቢ ኣብ ምብራኽን ናይ ባህሪ ለውጢ ኣብ ምምፃን ኣዝዩ ሓጋዚ ኮይኑ ምህላው ብምዝካር ንምዕባለ ደቂ ኣንስትዮ ዝዕንቅፁ ልምድታት ንምእላይ ዝካየድ ዘሎ ጎስጓሳት ብዝሓየለ ክቕፅል ምዃኑ ሓቢራ ኣብ ዞባዊ መወከሲ ሆስፒታል ጊንዳ ሓላፊ ክፍሊ መወለዳን ነርስ የሴፍ ኢሳቅ ቢጊዱ ምኽንሻብ ደቂ ኣንስትዮ ዘስዕቦ ጥዕናውን ማሕበረ ቁጠባውን ሃስያታት ቀሊል ከም ዘይኮነ ብሰፊሕ ድሕሪ ምብራህ ምውጋድ ናይዚ ጎዳኢ ልምዲ እዚ ይጽናሓለይ ዘይበሃሉ ዕማም ብምዃኑ ኩሉ ዜጋ ኣበርክቱ ክዕዝዝ ተማሕጺኑ ኤርትራዊ ተቀዳዳማይ ክለብ ደቡብ አፍሪካዊት ክለብ ኤምቲኤን ኩቤካ ዳንኤል ተክለ ሃይማኖት ትማሊ ኣብ ዝተኻየደ 186 ኪሎ ሜትር ዝሸፈነ ቀዳማይ መድረኽ ቬልታ ቺክሊስታ አንዳሉሲያ መበል 75 ወፂኡ ኣማኑኤል አላዛር ዘዳለዎ ጸብጻብ ይስዕብ
ኤርትራዊ ተቀዳዳማይ ክለብ ኤምቲኤን ኩበካ ዳንኤል ተክለ ሃይማኖት ሓሙስ 21 ለካቲት 186 ኪሎ ሜትር ኣብ ሸፈነ ቀዳማይ መድረኽ ቬልታ ቺክሊስታ አንዳሉሲያ ካብ ተዓዋቲ ስጳኛዊ አሌሃንድሮ ቫልቬርደ 5 ደቂቃን 34 ካልኢትን ዶንጊ መበል 75 ደረጃ ሒዙ ኣብ መኽፈቲ ናይ ግዜ ውድድር ቀዳማይ ደረጃ ዝሓዘ ቫልቬርደ ኣብዚ ናይ ሓሙስ ቀዳማይ መድረኽ ውድድር ነቲ ካልኣይ ደረጃ ዝሓዘ ሆላንዳዊ ባውክ ሞሌማ ብ4 ካልኢት በሊፅዩ ሕንፃፅ ረጊጹ ሳልሳይ ድማ ኢጣልያዊ ዴቪድ ሌብሮን ኮይኑ ተዓዊትሎም ደቡብ ኣፍሪቃዊት ክለብ ኤምቲኤን ካብ ዘሳተፈቶም ተጻወቲ ስጳኛዊ ሰርጂዮ ፓርዴላ ካብ ተዓዋቲ መድረኽ 36 ካልኢታት ዶንጊ መበል 26 ደረጃ ሒዙ ውድድር ፈጺሞም ረቡዕን ሓሙስን ኣብ ዝተኻየደ ክልተ መድረኻት ስጳኛዊ አሌሃንድሮ ቫልቬርደ ብውህሉል ግዜ 5 ሰዓትን 17 ደቂቕን ብጫ ማልያ ለቢስሎም ኣውስትራልያዊ ኣባል ክለብ ስካይ ሪቺ ፖርተ ብ19 ካልኢት ድሒሩ ካልኣይ ኣብ ዙር ጋቦን ብናትናኤል ብርሃነ ዝተሰዓረ ስጳኛዊ ሉዊዝ ሊዮን ሳንቸዝ 21 ካልኢት ድሒሩ ሳልሳይ ደረጃ ሒዞም ይጓዓዝ ኣለዉ ኤርትራዊ ዳንኤል ተክለ ሃይማኖት ካብ መራሒ ቫልቬርደ ብ6 ደቂቕን 9 ካልኢትን ድሒሩ መበል 68 ደረጃ ሒዙ ይጓዓዝ ኣሎ ካብ ክለብ ኤምቲኤን ዝሓሸ ግዜ ዘለዎ ስጳኛዊ ሰርጂዮ ፓርዴላ ኮይኑ ካብ መራሒ ብ1 ደቂቕን 14 ካልኢትን ተፈንቲቱ መበል 25 ደረጃ ሒዙ ኣሎ በዚ መሰረት ኣብ ዝተርፍ ክልተ መድረኻት ሓለቓ ጋንታ ኤምቲኤን ኮይኑ ክቕፅል እዮም